ንሕና ክሳብ ዕለት 9 ኣብቲ ከባቢ ናይ ራማ ጸኒሕና። ድሕሪኡ ዘርኢ ዝሓዘን ክልተ ቦጦሎኒ ኣብኡ ተሪፈን። ንሕና እቶም ካብ ግንባር ጊንዳዕ ዝመጻና ሰለስተ ቦጦሎኒ፣ ካብ ግንባር ደቀምሓረ ዝመጸት ቋንቋ ዝሓዛ ሓንቲ ቦጦሎኒ፣ እተን ካብ ስርሒት ደንካልያ ናባና ተሳተፋ ሰለስተ ቦጦሎኒ ተጠቓሊልና ኣክንዲ ነናብ ቦታና ንምለስ ኣብ ስርሒት ደንካልያ ተደረቡ ስለ ዝተባሃልና ኢና ናብ ስርሒት ደንካልያ ከይድና። ውግእ ዕዲ፣ ኣፋምቦ፣ ኣርዓኖ፣ በርሓለ፣ ዖካረ፣ ዋዴን ደረብን ከባቢኡን። ጅግና ህዝባዊ ሰራዊት ንጢዖን ከባቢኡን ሓራ ምስ ገበረ፣ ኣንፈቱ ንቕድሚት ብምግስጋስ ዕዲ ንምቁጽጻር እዩ ወጢኑ። እቶም ድሕሪ ሓርነት ጢዖ ዝቐጸሉ ውግኣት፣ ጸላኢ ናይ ምክልኻል ዓቕሙን ትሩን ሚዛን ስለ ዘይነበሮ፣ እግሪ እግሪ ጸላኢ እንዳሰዓብካ፣ ዓስኪሩለን ዝነበረ ዓድታት እናደምሰስካ፣ ሰብኣዊ ዓቕሙን ኣጽዋራቱን እናጓደልካ፣ ህዝብን መሬትን ደንከል ብዝሰፍሐ ደረጃ ሓራ ንምውጻእ ተባሂሉ ብዘይ ቅድመ መጽናዕቲ ዝተኻየደ ሰንሰለተ ውግኣት እዮም ነይሮም። ብኡ ምኽንያት ኣቐዲሙ ዝተኻየደ መጽናዕቲ ይኹን ውጥን ኲናት ኣይነበረን። ንዕዲ ክንወርድ ከለና ኣጋጣሚ ኮይኑ፣ እዚ ካልኣይ ኣብዮታዊ ሰራዊት ዝበሃል እቲ ዝሓየለ ናይ ኢትዮጵያ ኣብ ጸላም ኣፍሪቃ እዩ። እዚ ብኤርትራ ዝነበረ ወያነ ነዚ ሰራዊት እዚ ኣይትፈትዎን እያ ብመሰረቱ። ምኽንያቱ ይሕይላ እዩ። ሕጂ በዓል 14 ዝበሃሉ ብዓዲ ዃላ ገይሮም ንራማ ክሰግሩ ይፍትኑ፣ ንሕና ንጢዖ ኣብ ንደናደነሉ ነበርና እዋን። ውጥን ኣውፂእናስ ኣብ ንብገሰሉ ነበርና። ወያነ ሕጂ ኡይ ኣለት። ኡይ ምስ በለት እምበኣር ካብዚ ምሳና ነበረ ስፔሻላይዝ ብርጌድ ናህና ስፔሻል ኮማንዶ ማለት እዩ። ትኽ ኢልና በዚኣ ጌርና ርባ ሓዳስ ብዓዲ ቀይሕ ጌርና ትኽ ኢልና ንራማ ከም ዝወርድ ኣብኡ ከዓ ነይርና ኮማንዶ ኣብ ትግራይ ኣብ ዓዲግራት ነይርና። ንዑ ጨማሚርና ነቲ ብኔው ዝነበረ ይኣክል ዓቕሚ ወሲድና ስለ ዝነበርና ነቲ ንራማ ሰጊሩ ንዓድዋ ብድሕሪት ክኾልፎ ዝሓሰበ ነቲ ውግእ ናይ ወያነ ንሕና በዚ ተጠዊና ካብዚ ሰዲድና ካብቶም ኣብኡ ዝነበሩ ብጾትና ኣብ ግንባር ደቡብ ብኡ ጠውዮም ከዓ ነቲ ንወያነ ብድሕሪት ክኣትዋ ዝተሓሰበ ንዑ ከዓ ተኾሊፉ ኣብቲ ናይ ቀደሙ ንዓዲ ኳልኡ ከም ዝምለስ ተገይሩ ማለት እዩ። ምሳና ተሪፍና ዝነበረ እውን ደጅህር ሓይሊ እኳ እንተዘይኮነ ፓራ ኮማንዶ ነይርና፣ ቦጦሎንታት ነብሲ ወከፍ ኮር ዝሃበትና ንዑ ሒዝና ከዓ ንሕና ኣላፋቻ ናቱ ማርሳ ዕዲ ድኽም ኢላ ሓይሊ ነይራ ኣብቲ መጀመርታ። ተረፍ ናይ ሻድሻይ ወራር ዝነበራ ኣብ ዓደን ነይረንኦ ስርዓት መንግስቱ ታንክታት ማለት እዩ። እዘን ታንክታት እተን ሽዑ ብሓንቲ ለይቲ ወሬና ምስ ሰምዐ ድሕሪ ናይ ጢዖ ጉምጉም ምስ ወረድና ካብ ዓደን ላንዲንግ ገይሩ ብሓንቲ ለይቲ ኣምፂእወን ማለት እዩ። ሰራዊት ከዓ ካብዚ ዓሰብ ካብትን ካብትን ገይሩ ንማርሳ ዕዲ ኣጠናኺርዋ ኣብታ ውሽጢ ክልተ ለይቲ ማለት እዩ። ምሉእ ለይቲ መዓልቲ ለይቲ ክኸዱ ሓዲሮም በቃ ዓድዋ ኣትዮም ብዓዲ ኣቡን ንዕኡ ተቐልቂሉ ነይሩ ዓዲ ኣቡን ተጸጊዑ ንዕኡ ጸፊዖም ራማ ኣስጊሮም ተመሊሶም መጺኦምና። ሽዑ ከም ዝበልና ከማን ዋላ እቲ ህዝቢ ሲ ህዝቢ ትግራይ ብጣዕሚ ተገሪሙ ተገሪሙ። ምክንያቱ ጸላኢ ኣጥፊእና እናተባህለ ተወዲኡ እናበሉ ከምዚ እንታይ እሞ ብተኣምር እዩ ኣድሒንዎም ማለት እዩ። ሕጂ ዋላ እቲ መስዋእቲ ናይ ህዝባዊ ግንባር ከዓ ኣዝዩ ውሑድ እዩ ነይሩ ክሪእዎ ከለዉ። ሕጂ ስታይ ኢሎም ህዝቢ ነቲ ህዝቢ ነቶም ተጋደልቲ ናይ ህዝባዊ ግንባር ዋይ ዋይ እቲ ህዝባዊ ግንባር ማ ዕኮት እያ ወያነማ ንህቢ እያ ኢሎም። ኣብዚ ጢዖ ምስ ተወደአት ብድሕሪኡ ዝመጽእ ናይ ዕዲ እዩ። ነዚኣ ንምጥቃዕ ምናልባት እቲ ዝተበገሰ ዓቕሚ ወዲ ገብረኣብ ሒዝዎ ትሽዓተ ታንኪ ገለ ጸረ ታንኪ ዝነበረና ናይ ስጋብ ናይ ሰለስተ ገለ ከይዱ ከምኡ እቲ ረሻሽ ገለ ነዚኦም ጠርኒፉ ብጻይ ውጩ መጥቃዕቲ ንግሆ ዝተበገሱ ምስቲ ሳጃ ክሰልጦም ኣይከኣለን። ኣብ መወዳእታ ከባቢ ሰዓት 5 እዮም ኣብ ከባቢ ጢዖ በጺሖም። ጸላኢ ምስቲ ናይ ድምፅን ምስቲ ክስታይ ምስቲ ናይ ጢዖ ኣቐዲማ ምሓዛን ምክትታል ይገብር ስለ ዝነበረ ከም ዝቐረብዎ ስለ ዝፈለጠ መጀመርታ ብሄሊኮፕተራት እዩ ተቐቢልዎም። ሄሊኮፕተራት ኣለዎ ዝበሃል ነዘን ታንክታት ምስታይን ከቃጽል እዩ ፈቲኑ። ምናልባት ደቃጸለ እንኳ ብዙሕ የለን፣ ናይ ኣብ ሰባት ገለ ጉድኣት ፈጢርልና። እቲ መጥቃዕቲ ከዓኒ ጸላኢ ንሕና ሓሙሽተ ታንኪ ኣለዎ ኢና ንብል ነርና። ብግብሪ ግን ትሽዓተ ታንኪ ነይረንኦ። ንሕና ከዓ እተን ዝተሰለፋ ከዓ ትሽዓተ ታንኪ፣ ትሽዓተ ብትሽዓተ እዩ ነይሩ። ኣብቲ ተመክሮ ግን ጸላኢ ዋላ ማለት ንዓና ከም ተመክሮ ኣይነበሮን፣ ናይ ውግእ ብቕዓት ኣይነበሮን። ብምሉአን እተን ታንኪ ከም ዝተርፋ ኮይነን ማለት እዩ። እቶም ገባር ሓበሬታ ሂቦም። ዕዲ ትበሃል ኣላ ኣብዚ ትሽዓተ ሓደስቲ ታንክታት ካብ ወደብ ዝኣተዋ ዝመጻ ኣለዋ። መዳፍዕ ከዓ ኣለዎ። እቲ ዓቕሚ ከዓ ድሩት እዩ ስለ ዝተባህለ ዕዲ ከይድና ኣጥቂዕና ብዙሕ ኣየጽናሕናን። እቲ ውግእ ቀልጢፍና ነቲ ዝጸንሐ ጸላኢ ደምሲስና፣ ታንክታትና፣ ሓደስቲ ታንክታትና ሰሊብና፣ መዳፍዕ ተቢልና። ዕዲ ክልተ ሻለቃ ናይ 26 ብርጌድ ኣካል ሓምሻይ ነበልባል ክፍለ ጦር እዩ ነይሩ። እቲ ክልተ ሻለቃ ኣብኡ ነይሩ፣ ኣብ ዕዲ ነይሩ፣ እቲ ሓደ ሻለቃ ኸዓ ኣፋምቦ ነይሩ። ኣዚና ሕጂ እቲ ውግእ ናይ ምድረ በዳ ናይ ጎላጉል እናመለኽናዮ እውን ስለ ዝኸድና እናበልናዮ፣ ውግእ ናይ ዕዲ ናይ 2 ሰዓት እያ ነይራ። ህዝባዊ ሰራዊት ንዕዲ ንምጥቃዕ ዕለት 7 ወርሒ 3991 ካብ ጢዖ ንጎ ሰዓት 7:00 በቲ ናይ ቀደም ሓመድ ጽርግያ ኣንፈት ገይሩ ጉዕዞኡ ጀሚሩ። ድሕሪ ናይ ሙሉእ መዓልቲ ጉዕዞ ቀትሪ ኣብ ከባቢ ኢግዶሊ ኣዕሪፉ። ምሸት ኣብ ከባቢ ኣዩመን በጺሑ ሓዲሩ። ኣብኡ ናይ ክልተ ሰለስተ መዓልቲ ከዓ ጉዕዞ ናይ ታንክታት ምጥቃም፣ ረስኒ፣ ረስኒ ኣሎ እቲ ዝኸፍአ። ታንኪ 70 ኪሎ ሜትር ብሓንሳእ ክትከደካ ኣይትኽእልን እያ። ግን ገሊኡ ካሻ ጌርካ ተዝሕሎ፣ ንገሊኡ ሓንሳእ ኮፎኖ ከፊትካ ንፋስ እንዳህረምካ እዩ እቲ ጉዕዞ ነይሩ። ሕጂ ንበዓል ጉምጉም እቲ ዝበርትዐ ከዓ ክትሪኦ ከለኻ ካብ ጢዖ ክሳብ ዕዲ ከዓ ብውሕድ ናይ 130 ኪሎ ሜትር እዩ። በስቲ ተጣዊኻ ትኸዶ ከዓ ክውስኽ እዩ። ትኽ ኢልካ ከምዚ ደሓር ባሕሪ ባሕሪ ከይድካ መንገዲ ሕጂ ተሰሪሕዎ ዘሎ ሰብ ክሪኦ ክእል ይኸውን። ከምኡ ኣይኮነን። ብእግርኻ እንዳፈተሽካ እዩ መንገዲ ጉዕዞ ነይሩ። ስለዚ እዚ ኩሉ ንበዓል ጉምጉም ሓሊፍካ እንደገና ንዕዲ ክእቶ ናይ ክልተ መዓልቲ ኣብ ጉዕዞ ጌርና ኢና። ንዕዲ ክንጓዓዝ ከለና 137 ኪሎ ሜትር እዩ። ኩሉ ግዜ ኣብ ታንከኛ እቲ ጉዕዞ ይመጽእ እሞ ኣብቲ ጉዕዞ ሙሉ መዓንቲ ዝመጽእ ደሮናን ድምጽን ናይታ ታንክ ዝርብሽ ድምጺ ኣሎ ማለት እዩ። ብጣዕሚ እዩ ዘስካሕክሕ። እንደገና ክትዋጋእ ውዒልካ ከዓኒ ሙሉእ ለይቲ ቦምባ ወልዊልካ ኢኻ ናብታ ታንክ ክትመልእ ትሓድር። እቲ ቦምባ ከዓ ግራሶ ስለ ዝመጾ ብላምባ ወይ ብናፍታ ናይተን ታንክታት ጌርካ ትውልውሎ እሞ ሽዑ ናብተን ታንክታት ክትቅድሞ ትሓድር። ረሻሻት ከዓ ብብዝሒ ጎልጎል ስለ ዝኾነ ከዓ ረሻሽ ከዓ ብብዝሒ ንትኩስ ስለ ዝነበርና ረሻሽ ናይ ግሬኖፍ ከዓኒ ኣብታ ታንክ ክልተ ስለ ዘሎ ነዚ ክልተ ረሻሻት ክትመልእ ስጋብ 3000 4000 ዝመጽእ ጠያይት እውን ክትመልእ ኢኻ ትሓድር። ልዕሊ ኩሉ ከዓ እታ ታንኪ ነዳዲ ስለ ትውድእ ኣብ ሓንቲ ጉዕዞ ተጓዒዝካ ናብ ሓደ ውግእ፣ ናብ ሓደ ውግእ ክትከይድ ከለኻ እንተወሓደ ክልተ ፊስቶ ኢኻ ትገብረላ። ነዚ ክልተ ፊስቶ ቁሕሚ እያ ተብሎ ማለት እዩ። ስለዚ ካብቲ ውግእ ንላዕሊ፣ ካብቲ ጉዕዞ ንላዕሊ እቲ ምሸት ንምድላው ንገብሮ ንጽባሕ ውግእ ናይ ታንከኛ ዝኸፍአ እዩ፣ እዚ ክጥቀስ ዘለዎ ማለት እዩ። ከይዕረፍካ ኣብኣ ከለኻ እያ እታ ናይ ንጎ ውግእ ተርክበካ ማለት እዩ። ነቶም ኣብቲ ከባቢ ዓድታት ዝነበሩ ዕጡቓት ዓፈር ዝኾነ ተጻብኦ ንኸይገብሩ ዕጥቆም ከውርዱ መልእኽቲ ስለ ዝተላእከሎም ድማ ክሳብ ንሶም ዝእለዩ ሰራዊት ኣብኡ የዕሪፉ ሓዲሩ። ተበጊስና ኣብቲ ከባቢ ከም ዝብለካ ብዙሕ ዕጡቕ እዩ ነይሩ። ዕጡቕ ሚሊሻ ናይ ዓፋር ብዙሕ እዩ ነይሩ። ስለዚ ናቶም ህላዌ ስለ ዝተፈልጠ በዓል ካሪካረ ደሓን ክንልእኸሎም ኢና ዓቕሊ ንግበር ተባሂሉ ኣየሚኑ ሕልፍ ኢልና ኣብቲ ግምግም ተገምጊምና ኣብኡ ውዒልና ማለት እዩ። ንዕዲ ክንብገስ ከለና ኣብቲ ከባቢ ሚሊሻ ናይ ዓፋር ነይሮም። ንዓኣቶም በቶም ዓበይቲ ዓዲ ዝኾነ ይኹን ምሳና ተኹሲ ንኸይገብሩ በብዘለዎ ንዓዶም ንኽበታተኑ መምርሒ ተዋሂብዎም ማለት እዩ። ገለ ዝተኮሱ እንተዘይኮይኖም ብምልኦም ፋሕፋሕ ኢሎም ከይዶም ማለት እዩ። ካብኣ እያ ሕጂ ናይ ተራ እቲ ሰራዊት ንኸንቐጽል እቲ ሚሊሽያት ከይነብል፣ ምስኦም ንከይገበሉ፣ ምስ ኣብቲ ኩነታት፣ ኣብቲ ኩናት ከይኣተዎ ምስ ጠላኢስ ከመይ ጌርና ንራኸብ? ሕጂ ዝዝከር ኣብዚ ካብ ጢዖ ሰብ ኣባጊስና። ከይዶም ናብ ጉምጉም፣ እቲ ጉምጉም ተኣኪቦም ዝነበሩ ታችሞ ረኺብዎም። ንሕና ዓላማና፣ እዛ ዓላማ ናይዚ ወፍሪ ነዚ ዞባ ካብ ጸላኢ ምውጻእ፣ ጸላኢ ካብዚ ዞባ ምውጻእ እዩ። እዞም ምስ ጸላኢ ተሰሊፍኩም ዘለኹም ደቂ ሃገር ኢኹም። እዚስ ይመልክተኩም እዩ። ነጸላኢ ከተብሉ እምበር፣ ነጸላኢ ከውጽእ ዘይመጸ ሰውራዊ ሓይሊ ከተብሉስ ኣይግበእን እዩ። ስለዚስ እንተኻኢልኩም ተጸንበሩ፣ እንተዘይከኣልኩም ብረትኩም ሒዝኩም ኣብ ገዛውትኩም ክዱ፣ ንሕና ንዓኹም ከነብል ኣይንደልን ኢና፣ ኣሕዋትና ኢኹም ዝብል መልእኽቲ ኣትሒዝናዮም ንሰዶም ነይርና። ኣብ ጉምጉም ዝነበሩ ኣልጊሶም ዕዲ ትኽ ኢልና ኸድና፣ ዋላ ሓንቲ ከየጋነፈና። ዕለት 8 ወርሒ 3 1991 ንግሆ ግስጋሲኡ ብምቕጻል ንዕዲ ካብ 30 ክሳብ 40 ኪሎ ሜተር ምስ ተረፎ ኣብ ከባቢ ብልዑበይ ዘሎ ዓቢ ሩባ የዕሪፉ። ካብዚ ሰዓት 13:00 ተበጊሱ፣ ሰዓት 16:00 ኣብ ጥቓ ዕዲ ዘሎ ጎላጉል ምስ በጽሐ፣ ሰራዊቱ ብገባር እንዳተመርሐ ኣጋርን መካናይዝድን ተገዲሙ ጉዕዞ ቀጸለ። ጸላኢ ኣበይን ብኸመይን ዓሪዱ ኣሎ ዝፈልጥ ስለ ዘይነበረ፣ ንሱ ክሳብ ተኹሲ ከፊቱ ኣንፈት ዝህብ ስቕ ኢልካ ምእታው እዩ ነይሩ እቲ ምርጫ። ጸላኢ ብወገኑ ዋላ እኳ ድሕሪ ምሕራር ጢዖ ህዝባዊ ግንባር ንዕዲ ክመጽእ ከም ዝኽእል ኣይዘንግዐን ክበሃል ዝኽእል እንተኾነ፣ ነቲ ነዊሕ ርሕቀት ዝሽፍን ምድረ በዳዊ ጉዕዞ ኣብ ሓጺር ግዜ ሰጊሩ ክመጽእ እዩ ዝብል ትጽቢት ስለ ዘይገበረ፣ መጥቃዕቲ ህዝባዊ ግንባር ኣብ ልዕሊ ጸላኢ ምሉእ ሃንደበትነት ዝነበሮ ይመስል። ምኽንያቱ ናይ መካናይዝድ ዓቕሙ ዝተወደበ ኣይነበረን። ሰራዊት እውን ፋሕፋሕ ኢሉ መዛግቡ ሒዙ እዩ ነይሩ። ኣብ ዕዲ ዝነበረ ዓቕሚ ጸላኢ ጠቕላላ ክልተ ሻለቃ ኮይኑ፣ ካብዚኦም እቲ ሓደ ሻለቃ ናይ ብርጌድ 126 ሓምሻይ ክፍለ ጦር ክኸውን ከሎ፣ እቲ ካልኣይ ሻለቃ ድማ ክሳብ 900 ዓቕሚ ዝነበሮ እኽብካብ እዩ። ተደረብቲ ኣሃዱታት ትሽዓተ ታንክታት ዝነበሮ ሓደ ታንከኛ ሻምበል፣ ዙ 23 ሚሊ ሜተር፣ 14.5 ሚሊ ሜተር ዝዓጠቐ ሓደ ሻምበል ናይ ረሻሽ መካናይዝድ እውን ነይሮም። ኣብ ዓይነቱ ካብቲ ናይ ጢዖ ዝፍለ ኣይነበረን። ብሓፈሻ ኣብ ደንከል ዝነበረ ሰራዊት በቶም ዝሓለፉ ኣብ ውሽጢ ኤርትራ ዝካየዱ ዝነበሩ ወራራትን ውግኣትን ዘይተሞኮረ ናይ ምድረ በዳ ኣበል ደሞዝ ብላዕሊ እናተሓስበሉ ዝናበር ዝነበረ ሕንቁቕ ሰራዊት እዩ ነይሩ ክበሃል ይከኣል። ብወገን ህዝባዊ ግንባር ዝነበረ ዓቕሚ ምስ እንርኢ፣ ከምቲ ኣቐዲሙ ዝተገልጸ፣ ድሕሪ ምሕራር ጢዖ ሰለስተ ቦጦሎንታት ረዳት ናብ ውግእ ራማን ከባቢኡን ስለ ዝተላእከ፣ ውሑድ ዓቕሚ ሒዙ እዩ ናብ ዕዲ ግስጋሲኡ ቀጺሉ። ንዕዲ ክኣቱ ከሎ ሒዝዎ ዝነበረ ዓቕሚ፣ ፓራኮማንዶ ቦጦሎንታት ክፍለ ሰራዊት 85ን 96ን፣ ቦጦሎኒ ሃንደሳ ውድብን ውሑድ ሓይሊ ባሕርን፣ ጋንታ ስለያ፣ ጋንታ ከቢድ ብረትን ኣባላት ስለያ 05፣ መካናይዝድ ሓደ በርጌድ፣ ክፍልታት ውድብ ድማ ነይሮም። ናይ ጸላእን ወገንን ዓቕሚ ሰብ ብመሰረት ኣቋውማ ጸላኢ፣ ንሱ እውን ኣብ ዕዲ ካብ 2000 ስለ ዘይሓልፍ ዝነበረ ዓቢ ጋግ ኣይነበረን። ብኣጽዋርን ተመጣጣኒ እኳ እንተነበረ፣ እቲ ውግእ ካብ ንዘጥቅዕ ንዝከላኸል ዝምችእ እውን እንተነበረ፣ ጸላኢ ክጥቀመሉ ብቕዓት ኣይነበሮን። ጸላኢ ኣተሓሕዛ መዛግቡ ኣብ ዕዲ ካብ ገማግም ባሕሪ ክሳብ የማናይ ሸነኽ ኮይኑ መዛግቡ ሰንኮፍ እዩ ነይሩ። ዕለት 8 ወርሒ 3 1991 ሰዓት 16:30 ናይ ወገን ሰራዊት ናብ ዕዲ ቅድሚ ምእታውካ ኣብ ዘሎ ቀላጥ ጎላጉል ተገዲሙ ናብ ጸላኢ እንዳገስገሰ ከሎ፣ ጸላኢ ካብ ማዕዶ ስለ ዝረኣዮ ኣብ መዛግቡ ኮይኑ ጽዑቕ ተኹሲ ብምኽፋት ተቓውሞ ክጅምር ከሎ፣ ክልተ ሄሊኮፕተራት ድማ ወገን ኣብቲ መኸወሊ ዘይነበሮ ቀላጥ ጎላጉል ከሎ መጽየን ደብዳብ ኣካይደን። እንተኾነ ጉድኣት ኣየውረዳን። ወገን ኣጋርን መካናይዝን ተወሃሂዱ ምስ ጸላኢ ፊት ንፊት እናተተኾሰን እናቐጸለን ከሎ፣ ኣስታት 150 ሜትሮ ርሕቀት ናብ ጸላኢ ምስ ቀረበ፣ ጸላኢ ዓባይ ጌጋ ፈጺሙ። ኣብዛ ህሞት እዚኣ ጸላኢ ኣብ ክንዲ ኣብ መዛግቡ ኮይኑ ክከላኸል ዝፍትን፣ ጸረ መጥቃዕቲ ክወስድ ኣጋር ሰራዊቱን ታንኩን ካብ መዛግቦም ስለ ዝወጽኡ፣ ሰራዊትን ታንክታትን ኣብ ቃልዕ ቦታ ማለት ታርጌት ስለ ዝወጽኡ፣ ኣብ ውሽጢ ሓጺር ግዜ ግዳይ ረሻሻትን ታንከኛታትን እንተላይ ጸረ ታንከኛታትን ወገን ኮይኑ ተደምሲሱ። ኣብዚ እዋን እዚ ጥራይ ጸላኢ ካብተን ዓጢቕወን ዝነበረ ትሽዓተ ታንክታት ሰለስተ ተቓጺለን፣ ሰለስተ ድማ ንግዚኡ ተሃሪመን ካብ ስራሕ ወጻኢ ኮይነን። ጸላኢ እውን ሓጊዝና። ሓበሬታ ስለ ዝነበሮ ብዛዕባና ሓበሬታ በጺሕዎ ስለ ዝጸንሐ ኣብቲ መከላኸሊኡ ኮይኑ ኣይተኸላኸለናን። ንሕና ክንኣቱ ከለና ንሱ ኸኣ ካብቲ መከላኸሊኡ ወጺኡ መጥቃዕቲ ክገብር ኣብ ጎልጎል ወጺእልና ማለት እዩ። ካብቲ ድፍዑ ገለ መሊኡስ ኣብ ጎልጎል ወጺእልና። ከም ዝብሎ ኸኣ ብረሻሽ ይኹን ዋላ ብታንክታት ንዕብልሎ ስለ ዝነበርና፣ እምበር ኣብኡ ከማን ዘይተጸበናዮ፣ እቲ መጽናዕቲ ሰለስተ ታንክ ኣለዋ እዩ ዝብል ነይሩ። ግን ሽዱሽተ ታንክ ሽዑ ኣምጺኡ ጸላኢ፣ እተን ኣብ ዕዲ ዝጸንሓና ታንክታት ትሽዓተ እየን። ዳርጋ ብታንክስ ማዕረ ኢና ነይርና። እታ ውግእ ናይ ዕዲ ናይ 2 ሰዓት እያ ነይራ። ኣብዚ እውን ብዙሕ ክሳራ ኣይነበረናን። ሓሙሽተ ታንክታት ካብተን ትሽዓተ ማለት እዩ። ሓሙሽተ ታንክታት ኣቃጺልና፣ እተን ኣርባዕተ ከዓ ተሃርማ ገለመለየን ግን ተማሪኸን ማለት እዩ። ልክዕ ካብ ዕዲ ተበጊሰን ኣብኣ ንዓና ምስ ረኸባና ብረሻሻት ፈክረሳት ጌርካ ከም ምትኳሰን ኮይኑ። ኣብ ካልኣይ እግሪ ክዘራ ሰብ ኩሉ ወሪዱ፣ ዕሸግ ተዓሽጉ፣ ንሄሊኮፕተራት እውን በቲ ዘሎ ረሻሽ ተቃውሞታት ተኻይድዎ። እሳተን ትኩሳ፣ ንሕና ንትኮስ። እታ ግዜ እቲ ምቅላዕ ሰዓት 4 ኣቢሉ ኩሉ ተቃሊዑ። ነቲ ጉዕዞ ዕንቅፋት ገይረናልና። እሰን ምስ ከዳ ካልኦት እውን ክመጻ እየን። እንታይ ደኣ ኹን? ኣብዚ ኮፍ ኢልካ ተጸቢኻ፣ እዚ ኩሉ ማካይን ሒዝካ፣ እዚ ኩሉ ታንክታት ሒዝካ፣ እዚ ኩሉ ረሻሽ ሒዝካ ኸዓ መሊሽካ ክትድብደብ ኣይከውንን እዩ። እታ ዝተወስደ ስጉምቲ ምእታው ጥራሕ። ሕጂ ቅድሚ ዕዲ ምእታውና ኣብ ከባቢ ሰዓት 5 ናይ ምሸት እዩ። ሄሊኮፕተራት ንላዕሊ ክድይባ ርኢናየን ነይርና። ግን ንሕና ብዙሕ ኣድህቦ ክበራ ንሪአን ነይርና። ዝኾነ ግን ኣድህቦ ኣይተዋሃበንን። ኣብ መወዳእታ ኣብቲ ናይ ተኹሲ ቦታ ምስ ኣተና፣ እተን ሄሊኮፕተራት መጺአን ኣብ ልዕሌና ተኩሰን። ኣብዚ ሕጂ ወዲ ኢታይ እንታይ ዝብል መምርሒ ሂቡ፣ ዝኾነ ሰብ በቲ ጀሚርዎ ዘሎ ንቕድሚት ጥራይ ክኣቱ ከም ዘለዎ፣ ዝኾነ ሰብ ንድሕሪት ክምለስ ከም ዘይብሉ። ስለዚ በብዝነበርናዮ ንውሽጢ ኣቲና ማለት እዩ። ሕጂ ኣብዚ ክገልጾ ዝደሊ፣ ዋላ ነቲ ኣዛዚ ካብቲ ሰራዊት ኣይፍለን እዩ። ብምሉኡ እቲ መካናይዝ በሎ፣ እቲ ኣጋር በሎ፣ እቲ ኣዛዚ ናይቲ ግንባር በሎ፣ ኣብ ልዕሊ ማኪና፣ ኣብ ልዕሊ ታንኪ ኮይኑ ስለ ዝኸይድ፣ ኣዝዩ ንክተመሓድሮ ኣዝዩ ኣሸጋሪ እዩ። ስለዚ ቀጥታ ንዕዲ ኣቲና ማለት እዩ። ኣብዚ ሕጂ ጸላኢ ንዕዲ ንመጽእ ከም ዘለና ፈሊጡ፣ ካብ የመን ዝነበራ፣ ካብ ባጽዕ ዝሃደማ መራኽብ፣ ገለ ሰራዊት፣ ነዳዲ ዝጸዓነት ቦጥ ከም ተወሳኺ ነቲ ቦታ ተኣሽሙ ገይርዎ ጸኒሑ ማለት እዩ። ብዝኾነ ግን ኣብቲ ከባቢ ሰዓት 8 ሙሉእ ሙሉእ ዕዲ ተቋጻጺርናያ። ሕጂ ኣብቲ ሄሊኮፕተራት ዝሃረማሉ እዋን፣ ምናልባት እንተዘይተጋግየ፣ ሓደ ማእከልነት ቦጦሎኒ ናይ መካናይዝ ወዲ በላይ ኣብ ገለ ኣካላቱ ተሃሪሙ፣ ገለ ገለ ከኣ መውጋእቲ ገይረናልና ማለት እዩ። ናይ ድሕሪ ቀትሪ ንዕዲ ምስ ቀረብናያ፣ እተን ነፈርቲ መጺአን፣ ልክዕ ካብ ሰራዊት ካብ መኪና ከይወረደ ከለዋ እየን እተን ሄሊኮፕተር መጺአን ተኹሲ ጀሚረን። ዘድምዕ ስራሕ ኣይሰራሓን፣ ቀልጢፈን ከኣ ንዓሰብ ገጸን ከይደን። ሕጂ ንሕና ምስ ቀረብና ኣብኡ፣ ጸላኢ እንታይ ይገብር ጀሚሩ? ነተን ታንክታት ኣበጊስወን፣ ካብ ውሽጢ ዕዲ ተበጊሰን ናባና ገጸን እየን ክሳ ክገብራ ደልየን። ሽዑ ታንክታትና ኩለን ተገዲመን መሳርዕ በቦትአን ምስ ሓዛ፣ ታንኪ ብታንኪ እዩ ተኹሲ ተጀሚሩ። ሕጂ ሰለስተ ታንክታት ኣቃጺሎም ሽዑ ናትና። እሳቶም ከኣ ትኩሱ ስለ ዝነበሩ፣ ብሸነኽ ጸጋምና ሕጂ ንኣዛዚ ጋንታ ዝነበረ ሙሉጌታ ኣጎስቲኖ ኣብ ቅድሚኡ ትወድቕ፣ እዚኣ ጎረርኡ ተበቲኹ ማለት እዩ። ሕጂ ነዚ ውግእ ኣልዒልና፣ ኦራል ከኣ ምሳና ኤምዳድ ይኹን ካልእ ዝጸዓነት ስለ ዝነበረትና፣ ኣብኡ ሰኢልናዮ ንዑ። ዕዲ ክንኣቱ ከለና፣ ኣብኣ ጸላኢ ዝተጋገየ ጽቡቕ መደብ ሒዙ ጸኒሑ፣ ኣብኣ ፋሕ ኢላቶ። ንዕዲ እንዳኣተና ሰዓት 4 ሄሊኮፕተር ብድሕሪ ጎቦ ሓቢኡ ጸኒሑ፣ ሓፍ ኣቢልወን። ኦረዲ ንሕና ከማን ካብ ማኪናና ኣይወረድናን እዩ። ሓፍ ኣቢልወን፣ እተን ሄሊኮፕተር ተኹሲ ጀሚረን። ኣብ ማኪና ከለና፣ ናብቲ ሽቶና ከይበጻሕና። ኣብኣ ብጻዕቂ ደብዲበን እንተትኾና፣ ነቲ መልክዕ ናይቲ ኲናት ከማን ምቐየረኦ ነይረ። ግን ኣይኮናን፣ ከቢድ ብረት ስጋዕ ረሻሻቶም ቴንድኦም ከፊቶም ዝትኩስለን፣ ሓንሳእ ተኩሰን ተኩሰን ከይደን። ሕጂ እንታይ ደፊእና ንዓና፣ እሰን ምስ ተኮሳልና ኩሉ ሰብ ካብ ማኪና ወሪዱ፣ ሓንቲ መኪና ሃሪመን፣ ቤትሮ እዮም ከማን ሃሪመን። ኩሉ ሰብ ፋሕ ኢሉ ኣብ ጎልጎል፣ ጎልጎል ስለ ዝኾነ፣ ሸሽባኻኻ ሒዝካ ፋሕ ኢልና። እቲ ሓያል ጎኒ ናይቲ ተጋዳላይ ዝነበረ፣ እተን ኣብኡ ዝነበሩ መንእሰያት ልክዕ ብፍላይ ናይ 90 መጀመርትኦም ኲናት ዝኣትዉ ዘለዉ እዮም። ኣብኡ ዘርእይዎ ዝነበሩ ተወፋይነት። ኣብ ዕዲ ሓደ ነገር ዘጋጠመና ዘይተጸበናዮ፣ ንሸነኽ የማንና ዝነበረ ድፋዕ ኣምሓሩ ጸኒሕናና፣ ናብቶም ኣምሓሩ እንዳረኣና ከለና፣ ኣብታ ዓዲ ከኣኒ ሄሊኮፕተር ዓሊበን ጸኒሐን። ሕጂ ብጎንና ከኣ ንሕና ነቲ ዕዲ ተጸጊዕናዮ ስለ ዘለና፣ ንዕዲ ከነጥቅዕ እንዳተጸበና ከለና፣ እዘን ታንክ ምሳና ተገዲመን ስለ ዘለዋ፣ እዘን ሄሊኮፕተር ክትስኣ ከለዋ ኣይሰማዕናየን። ሕጂ ነቶም ብራሪ ኣምሓራ ብጎኒ ዝነበሩ ንዖም ንሪኦም፣ ሓንቲ ቦጦሎኒ ትኺዶም፣ ሓንቲ ቦጦሎኒ ትኺዶም ኢሎም ኩሎም በዓል ውጩ፣ በዓል ወዲ መምህር ገለ ዝዛረቡ ማለት እዩ። ኣብኡ ረድዮ ተወሊዐን ዋጭ ዋጭ ይኾኑ፣ ንሕና ስራሕና ንቕጽል። ተመስዩ ኣንፈቶም ስለ ዘይፈልጡ ኣይከዱን እዮም። ስለዚ ከይመሰየት ከላ ኢና ከነብሎም ዘለና ንብል ተገዲምና ንኣቱ። ታንክታቶም ሒዞም መጹ። ናህና እውን ታንከኛታት ነይሮም ሽዑ፣ ብጣዕሚ ንፉዓት እዮም እቶም ታንከኛታት። ቅድሚ ናብቲ ዕዲ ምእታውና ናይ 5 ኪሎ ሜትር ስጋብ 8 ኪሎ ሜትር ዝኸውን፣ ዋላ 10 ክኸውን ይኽእል፣ ገምጋም ጎልጎል ስለ ዝኾነ፣ ሄሊኮፕተር ነዚ ኩሉ ኣሃዱታት፣ ቦጦሎንታት፣ ናይ ፓራኮማንዶ በሎ፣ ናይ ታንከኛ በሎ፣ ናይ መድፍዕ በሎ፣ ናይ ረሻሽ በሎ፣ ናይ ሕክምና፣ ናይ ኤምዳድ ገለመለ ኣብታ ጎልጎል ረኽብኦ። ሌጣ ጎልጎል፣ ዋላ ሓንቲ ካልእ ማለት መሕብኢ ዘይብላ ማለት እዩ። ረሻሻት፣ ፋክረስ፣ ከምዚ ብሪምሪም ናይ ነፋሪት ትትኩሶ ዓይነት ከኣ ኣሎ። ከምኡ ከኣኒ ገይረን ከኣኒ በቃ ንመሬት ኣጸልምት ዝድሕን ዘሎ ሰብ ኣይመስለካን እዩ በቃ። መወዳእታ ተኹስታት ትግበር። ኣብዚ ሕጂ ብዙሕ መውጋእቲ የጋጥም ማለት እዩ። ደሓር ግን እዚ ክዕገት የብሉን ተባሂሉ፣ እዚ እውን ከሰናብደና የብሉን ተባሂሉ፣ ምትዕጻፍ ናይቶም ሓለፍቲ እውን ጽቡቕ እዩ ነይሩ። ብዘለኻዮ እቶ መጽእ። ብዘለኻዮ እቶ ምስ መጸ፣ ታንኪ ብታንኪ ኣብዚ ናይ እንካን ሃባን ንኸውን ማለት እዩ። ሕጂ ጸላኢ ካብተን ትሽዓተ ታንኪ ሓሙሽተ ክቃጸላ ከለዋ፣ እተን ኣርባዕተ ከኣኒ ማሪኽናየን ማለት እዩ። ስለዚ እቲ ናይ ምሸት ውግእ ስለ ነበረ፣ ክጽልምት ከሎ ስለ ነበረ እቲ ውግእ፣ ኣዝዩ ደማዊ ውግእ እዩ። ሓጺርን ደማዊ ውግእን እዩ ነይሩ። ስለዚ ብወገንና እውን ሰለስተ ታንኪ ተሃሪመናና፣ ዘይተቓጸላ ማለት እዩ። ንግዚኡ ሓደ ስዉእ ነይርና፣ ትሽዓተ ከኣ ውጉኣት ከፊልና። ናይተን ትሽዓተ ውጉኣት ሕጂ ናይ መን እዮም? ናይተን ሄሊኮፕተር መጽየን ዝሃረማ መብዛሕተን። ሓጺርን መራርን ውግእ ድማ ናይ ዕዲ ብኸምዚኣ ትዛዘም ማለት እዩ። ኣብዚ ዕዲ ምስ ኣተና፣ ስዉእ ወዲ ዓንደ መራሒ መስርዐ ነይሩ። ኣብታ ሹቕ ምስ ኣተና፣ ሓይልታት ነይሩ ምሳና፣ ከም ባህሪ ሓይልታት ከኣ ኣብታ ከተማ ፋሕ ኢሎምና። ኣነ ንወዲ ዓንደ ዝሓዝና ታንኪ፣ ድድሕሪ እቶም ሰራዊት ከይድና፣ ባሕሪ ምስ ዓጸዉ ኸኣ ናባና ተመሊሶም። ክልተ ሰብ፣ ቢንያም ዝበሃል ነይሩ ኣውቲስታ፣ ክልተ ሰብ ረጊጾም ምስ ማዕብዮሞ ተሰቒሎምና። እንታይ ኢሉኒ ወዲ ዓንደ? ከይትኸፍት፣ ከይትኸፍት ጥራሕ መድፍዕ ገይረ ክሃርሞም እየ፣ እታ ትሩዲ ዝውር እንድዩ፣ ክሃርሞም እየ ከይትወጽእ ኢሉኒ። ብዝኾነ፣ እታ ድምጺ ኣምሓራ ኣብቲ ልዕሊ ታንኪ ምስ ሰማዕኩስ፣ እታ ማዕጾ ከፊተ። ማዕጾ ከፊተ፣ ቡምባ ክድርብያ ሓሲበስ፣ እታ ኣምሓራይ ምስ ረኣኹስ፣ ዘይሃርሞኹ ብኢደይ። ሕጂ ገጋማ ኢሉኒ። እንታይ ገጋማ ሽዑ ኣይዝከር እታ ቃል። ሃሪመ፣ ናበይ ትኸይድ ኣላ? ዕጾ ኢሉኒ። ተመሊሱ እታ ሚልያኖ ኩሉ ብረሃጽን ገለ ኮይና ነይራ። እዚኣ ምስ ሰሓበኒ ወዲ ዓንደ፣ ኩላ እታ ኪዳን ኣብ ኢዱ ተሪፋ፣ እታ ማዕጾ ዓጺና። ብዝኾነ ብስቲብለር ገይሩ እታ ትሮድ ሃሪምና፣ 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 ብዙሓት ሃሪሞማ። ኮፍ በል፣ ኮፍ በል ክሳብ ዘምጽኡና። ከይትኸፍት ኢልና። እንታይ ትዕድልና ግን ኣብ ላዕሊ እቲ ማዕጾ ቡምባ መእተዊ ኣላቶ ታንኪ። ኣይፈልጥዋን። ንዓን እንተ ዝፈልጥዎ ኣብኣ ኣእትዮም ኣበሉና ማለት እዩ። ሰኣን ዘይምፍላጦም ግን ኣብቲ ልዕሊ ትሮድ ተሰቒሎምና። ብዝኾነ ድሕሪ ነዊሕ እቲ ቢንያም ኣውቲስታ ንዖም ክርኢ ኢለ እታ ማዕጾ ክፍት ኣቢሉ ቡምባ ደርብዮም፣ እሱ ኸኣ ተሃሪሙና። እታ ታንኪ መን ይዝውራ? እታ ኣምሓራ ካብ ልዕሊ ታንኪ ኮይኖምና። ሰራዊት ከይምጹና ኸኣ ደንጉዮምና። ወዲ ዓንደ ክኣቱ እዩ፣ ክሓልፍ እዩ፣ የሕልፈኒ ደሓን ከውጽኣ እዩ። ሱቕ በል፣ ከይንንቀሳቐስ። ጽናሕ ከምጹና እዮም። ርብዒ ሰዓት ምስ ገበርና ሓይልታት መጺኦምና፣ እቲ ዝምርሸም ረሺኖሞ፣ ዝወሰደ ወሲዶሞ። ደሓር ውሽጢ ምስ ኣተና፣ መቐራ ምስ ኣተና፣ ሰለስተ ታንኪ ዘለዎ ሓደ ሻለቃ ካብ ዕዲ ንደቡብ ገጹ እዩ ሃዲሙ ሓዲሩ፣ ተነጺሉ። ሕጂ ንሕና ነቲ ኣብቲ ከተማ ዝነበረ ኩሉ ኣጽሪና፣ ኣብቲ ኮጀጅስ ዝነበሮ ቦታ ሒዝና፣ ጸላኢ እንታይ ተጠቒሙ ነይሩ? ቅድሚ ሰለስተ መዓልቲ ገለ ትኸውን መርከብ ኣእትዩ ነይሩ ኣብ ዕዲ። እታ መርከብ ነተን ታንክታት ነዳዲ ዝጸዓነት ቦጥ፣ ካልእ ረድኤት ከኣ ብብዝሒ ኣምጺኡ። ሕጂ ነዚ ህዝቢ ዓፋር ኣንጻር እቲ ሰውራ ንምስላፍ ካብ ኩሉ ጸዊዖም ረድኤት ይህብዎ፣ ምስኣ ከኣ ሓንቲ ብረት ሴማኖፍ ይዕደል ነይሩ እቲ ነባሪ ህዝቢ። ንሳቶም ግን ኣንጻር ሰውርኦም ክንድዚኣ ብረት ዘቕንዕዎ ኣይነበረን። ኣብ ጎቦታት ወጺኦም ረድኤቶም ወሲዶም፣ እቲ መዓስከር ምስ ተቖጻጸርናዮ ከኣ መጺኦም ብረቶም እዮም ኣረኪቦም። ካልእ ኣብታ ሙሉጌታ ኣጎስቲኖ ተጻዒንላ ዝነበረት መኪና ኦራል ኣብቲ ባሕሪ ኮይኖም ክትኩሱ እዞም ክልተ ወተሃደራት ከይረኣናዮም ናብታ ኦራል ናቶም መሲሎም ኣብቲ ኦራል ናትና ደይቦም። ሱቓን ቪዥን ተተኺሉሉ እዩ ዘሎ ውግኡ፣ ዋላ ሓደ ሰብ ከኣ የለን። ንሕና ከኣ ፋሕፋሕ ኢልና ስለ ዝነበርና እቶም ኩነታት ምስ ተበለ ግን ክንቆጻጸር ንብረትና ንጥርንፍ ገለ ኢልና ተበልና። ከምዚ ገይረ ውረድ ነታ ጥራሕ እብሎ ኣነ ከኣ ናትና ኣባላት መሲልኒ እንታይ ኮንኩም ኣታ ውረድ ንቐልጥፍ። ላምፓዲና ከም ዝተወላዕኹ ቀጠልያ ዝተኸድኑ ክልተ ወተሃደራት። እምባ ንዓ ውረድ ገለ ምስ በልካ እቲ ሓደ ፈጺሙ እዩ ኣምሓርኛ ዘይሰምዕ። ኣቃባጢርና ሽዑ ቡምባ ገለ ክድርብያ ክእላ ነይረን። ኤምዳድ እውን ነይረና እዩ እውን ሕማቕ ኩነታት መጋጠሚ ብዝኾነ ግን ኣቃባጢርና ከም ዝወርዱ ገይርናዮ። ድሕሪኡ ብረቶምን ገለን ኣረኪብና። እቲ ብረት ኣብቲ ባሕሪ ክትኩስሉ ስለ ኣብ ገምገም ባሕሪ ስለ ዝነበሩ ጨው መሊኡ እዩ። እቲ ቡምባ ግን ዋላ ሓንቲ ጸገም ኣይነበሮምን። ርዒዶም ስለ ዝነበሩ ግን ዋላ ሓንቲ ነገር ክገብሩ ኣይከኣሉን። ስጋዕ መጨረሽታ እውን ናቶም እዩ መሲልዎም ነይሩ። ዝኾነ ሓበሬታ እንተሃባ ናብቶም ሓለፍቲ ሰዲድናያ። በዚኣ እታ ፍልይቲ ፍጻሜ ነይራ። እቲ መጥቃዕቲ ሓጻርን ተራርን እያ ነይራ። ታንኪ ብታንኪ፣ ሰብ ብሰብ፣ ረሻሽ ብረሻሽ። ኣብዚ ጸላኢ ምስ ሃደመ ንሕና ናይ ምሸት ኮይኑ ከባቢ 9 ሰዓት 10 ጸላኢ መኣዝኑ ጠፊእዎ ብድሕሬና መጸና። መን ኢኻ ትብሎ? ኢነ ንብል። ብጎንኻ መጸካ ፋሕ ኢልኩም ተኸታተሉ ከይትእከቡ ንበሃል። ምልእ ለይቲ ክንኣርዮም ንሓድር ዋላ ስጋዕ ንጽባሒቱ። ካብዚ ንዕዲ ምስ ከድና ሓንቲ ኣብ ዕዲ ዘጋጠመትኒ ንዓይ ንዮም ምስ ከድና ከኣ ሞባእ ኣውቲስታ ምሳና ንብረት ጽዒንኩም ኣርክቡ ብሉና እሞ ንሕና ናይ ምሸት እዩ ንየማን ጸጋም ተኣልዮም እዞም ጀምዓትና ከይረኣናዮም ንውሽጢ ንኣቱ። ሽዱሽተ ኣምሓራ እንታይ ደኣ እታ ኣምሓሩ መስሉ እንዳበልና ከለና ጠጠው ተበልናያ። እቲ ሓደ ክፍት ኣቢሉ ብጋቢና ሞባእ በዝሉ ኣነ ምሳይ ኮፍ እብል። እተን ሓሙሽተ ካብ ላዕሊ ድይባ ምስ ሞባእ ከምዚኣ ኢልና ንጠማመት። ዲዚ ሞባእ ንፉዕ እዩ፣ ኣይተደሃለን። ብግስ ኣቢሉ ጽውይ የብላ ንድሕሪት። ኣምሓረይቲ ኸኣ ተጠራጢራ ግዲ ኮይና እታ ጋቢ እቲኦም ሃለው እዮም ዝብሉ ዘለዉ፣ እቲ ጋቢና ዘለዉ ኢሎም ዝዛረቡ ንሰምዖም ኣለና። እቲ ምሳና ዘሎ ግን ኣጽቅጥ። ኣነ ካላሽን ኣለሃኒ። ሞባእ ኣውቲስታ እዩ። ምስ ወረድና በሪኽ ምስ ከድና ሓዊ ንርኢ እሞ ንጸገም ሸነኽ እዚኦም ናህና ክኾኑ ኣለዉ ኢልና ጠጠው ኢልና እታ ማንኪና ኣይትወርድን እያ። ውርድ ኢልና ነቲ ኣምሓራይ ኢድካ ንላዕሊ ብሎ። እተን ኣብ ላዕሊ ዘለዋ ሓንቲ ከይገበራና እወርዳ። ዝበዝሐ ዓቕሚ ጸላኢ ሽዑ ኣጋ ምሸት ምስ ተደምሰሰ፣ ጸልማት ስለ ዘርከበ፣ ወገን ዋላ እኳ ዕዲ ኣትዩ እንተነበረ፣ መሬት ምስ በርሀ ውግእ ክቕጽል ስለ ዝመረጸ ኣይቀጸለን። ጸላኢ ንጸልማት ጉልባብ ገይሩ፣ ናይ ወገን ስንኩፍ ኣተሓዛ መዛግብ መዝሚዙ፣ ሰለስተ ታንክታት ዝተረፈ ሰራዊቱን ጠርኒፉ ሰንጢቑ ይሃድም። እንተኾነ፣ መንገዲ ስሒቱ ናብቲ ብእሳተ ጎመራ ዝተቓጸለ ህጉማት ዘሎ ከባቢ ስለ ዝኣተወ ኣይሰለጦን። ንጽባሒት ንግሆ ናይ ወገን ሰራዊት ስለ ዝሰዓቦ፣ ነተን ክልተ ታንክታት ኣቃጺሉ፣ ሓንቲ ኸኣ ብጥዒታ ገዲፉ ክሃድም ተገዲዱ። ይኹን እምበር፣ ግዳይ ምድረ በዳ ደንከል ኮይኑ ተሪፉ። እቲ ቀንዲ ብኡ ዝረኸብናዮ ዕድል ግን፣ ነዳዲ ወዲእና ስለ ዝነበርና፣ ነዳዲ ዝጸዓነት ሓንቲ ኤነትረ ረኺብና፣ መም100 ፒስቶ ማለት እዩ። እታ ሸርቶ ቤንዚን፣ እቲ ሓደ ኸኣ፣ ትሬመርኪያ ከኣኒ ናፍታ ነይሩ። ዝያዳ ንብድሕሪኡ ዝኾነ ነገር ንኽንገብር፣ ዝሓሸ ስራሕ ንኽንሰርሕ ዕድላት ተፈጢሩ ማለት እዩ። ምኽንያቱ ኦራላት ቤንዚን ዝሰትያ ነይርና፣ ንኣሽቱ መካይን ቤንዚን ዝሰትያ ነይርና፣ እተን ታንክታትን መካይን ዓበይትን ከኣ ናፍታ እየን ዝሰትያ። ተወዲኡ እዩ ምስቲ ዝነበረ ኩነታት ሃለኽለኽ። ሕጂ ናይ ነዳዲ ጸገም ኣብኡ ይፍጠር ማለት እዩ። ብዝኾነ ላዕላይ ሓላፊ ምስ ታሕታይ ሓላፊ ምስ ማእከላይ ሓላፊ ዳርጋ እናተረኻብካ ምኻድ ስለ ዝነበረ፣ ኣነ ኸኣ ልዕለይ ሓላፊ ስለ ዘይነበረኒ ሽዑ ቀጥታ ውጩ ምስ በዓል ዓንዲ ሕሸን ሓለፍተይ እዮም። ብርግጽ ምስኦም ክራኸብ ጸኒሑ እንደገና ምሳይ ይራኸብ ነይሩ። ምርባሻት ነይሩ ናይ ነዳዲ። በርከ ነዳዲ እንድሕር ዘየለ ሓንቲ ነገር ክትገብር ኣይትኽእልን ኢኻ። ኣብ መጨረሻ ኣነ ሓንቲ ሓሳብ ትመጸለይ፣ ኣብቲ ደንደስ ባሕሪ ናይተን ጀላቡ ነዳዲ ነይሩ ተር ዝበለ፣ ነዳዲ ነይሩ፣ ካልእ ካልእ ዝተፈላለየ ነገር እዩ ነይሩ። ነዳዲ የብልናን፣ ክንድዚ እዩ ዘለና። እሞ ነተን ታንክታት ጥራይ ቆቁርብ ሃበን ንብለኒ። ነተን ታንክታት ሕጂ 70 80 ሊትሮ ኖርማል እዩ፣ ውሑድ እዩ። ሂበየን። ዝተረፈ ግን ነዳዲ ክንመልአን ስለ ዘለና ንመልአን እሞ ናይ ውጩን መሓሙድ ጀባር ይበሃል ነይሩ። ናይ ክልቲኦም ሓደሽቲ ቶዮታ ክልተ መጺአናና ነይረን። ናይ ውጩ ካብቲ ጥዑይ መሊኣ ኣጋጣሚ። ናይቲ ኸዓ ዘይቲ፣ ነዳዲ ኢለ ዝሓዝክዎ ዘይቲ ዓሳ ካብኡ መሊአ እያ። ኣብ መገዲ ደው ኢላ ተባላሽያ እታ መኪና ማለት እዩ። ጋራጅ መጺኦም የዕርዮም ተበጊስና። ከቢድ ምድላዋት ገይረን ታንክታት ሓደሽቲ ፈጺመን ተኩሰን ዘይፈልጣ ታንክታት ሓንቲ እየን ነተራ ኸዓ ንዓይ ትኸውን ነዳዲ ዝመልአት ምስአን ጸኒሕና ኢና ሽዑ። ኣብ ዕዲ እዚአን ምስ ረኸብና ሕጂ እታ ነዳዲ ዝጸዓነት እየን ነተራ ኸዓ ናባይ መጺኣ ማለት እዩ። ሕጂ ነዚኣ እንታይ ክገብራ ኣለኒ? ኣዝየ ኣርሒቐ እየ እሽጋ ካብኣ ኸዓ ናብታ ናተይ መልኣ። ናብታ ናተይ ክመልኣ እንተኾይነ ግን ጉድጓድ ክኹዕት ኣለኒ። ሓሙሽተ ሽዱሽተ ሰባት ሒዘ ከይደ ካብቶም ኣባላተይ ጉድጓድ ኩዒትና እታ ናተይ መኪና ኣብኡ ኣእቲና ንዓኣ መሊእና እያ። እሳ ሕጂ ዲፖ ኮይና ማለት እዩ። ብኣኣ ጌርና ኸዓ እናዓደልና ከምዚ ኢልና ጉዕዞና ቀጺልና። ስለዚ ሓንቲ ፍልይቲ ዝጠቕሳ ኣብዚኣ ነታ ቦጥ ኣውቲስታ ዝነበረ ኤርትራዊ ወዲ ከባቢ ደቀምሓረ ግዳጅ ካብ ኢትዮጵያ ንዓሰብ ምስ ኣተወ ኤርትራዊ ስለ ዝኾነ ወደ ግንባር ኢሎምኒ እዩ ዝብለና ሽዑ እሱ። ሕጂ ምስ ሓዝናዮ ኣብ ኣሕዋተይ እንቋዕ ኣተኹ ደኣ እምበር ናይ ብሓቂ ኣነ ዕድለኛ እየ ገለ ኢሉ። ግን ሕማቕ ኣጋጣሚ ኮይኑ ንሕና ኣብ ዕዲ ተቋጺረና ምስ ሓዝናዮ ጽባሓይቱ እውን ነቲ ሃዲሙ ዝነበረ ሻለቃ ክልተ ታንኪ ኣቃጺለን ጸኒሐን፣ እታ ሓንቲ ግን ኣርኪብናላ። እቲ ሰራዊት ከኣ ብጽምማይን ብገለን ኣብ ከሎ ተዳኺሙ፣ ዕዲ ከኣ ፍጹም ምቁጽጻር ኣይቲና። ሕጂ ኣብቲ ዕዲ ከለና ካብ ነፈርቲ ክመጻ እየን፣ ካብ ዳህላክ ከኣኒ ብመርከብ ፍሮ ክትኮስ እዩ ተጠንቅቑ፣ ውጹ ካብቲ ከተማ ተባሂልና። ምስ ወጻና፣ እቲ ኣውቲስታ ናይታ ቦጥ ምሳና እዩ ዘሎ፣ እቲ ሲቪል። ሕጂ ተኹሲ ምስ ተጀመራ ናይተን ነፈርቲ ቁሩብ ላዕሊ ታሕቲ ክብል ከሎ፣ ናብተን ጃላቡ ገጹ ስለ ዝተጸግዐ፣ ነተን ጃላቡ ክሃርማ ክብላ ብፋክረስ ካብኣ ይመውት ሰብኣይ ማለት እዩ። ፍልይቲ ኣጋጣሚ። ዘለና፣ ምኽንያቱ ሕጽረታት ከም ዘለና እውን ስለ ንፈልጥ ዘለና፣ ነቲ ኣብ ጢዖ ዝተረኽበ ስንቂ ንዑ ቀልጢፍካ ከመይ ጌርካ ኣወሃሂድካ ናብ ኣሃዱታት ከም ትኸይድ ተባሂሉ፣ ኣብዚ እቲ ሓምሻይ ክፍለ ጦር ነዊሕ ስለ ዝገበረ፣ ዝበዝሕ ገንዘብ ብዙሕ ነይርዎ። ስለዚ እቲ ንቕርቦ ዘለና ፈሳሲ፣ ካልእ ተወዳዲ፣ ምኽንያቱ ካሎሪ የብሉ። ንኹሉ ስለ ነዚ ተገንዚብና፣ እቲ ዝርካቦ ሰልዲ እውን ነፍሲ ወከፍ ቦጦሎኒ ከባቢ 7000 ተዋሂባ ንስጋ ከም ዝኸውን። ብዕለት 8 ወርሒ 3 1991 ሰዓት 16:30 ዝጀመረ ውግእ ዕዲ፣ ብዕለት 9 ወርሒ 3 1991 ሰዓት 11 እቲ ውግእ ተዛዚሙ። ውግእ ዝተኻየደሉ ሰዓታት ካብ 3 ሰዓት ዘይበዝሕ ኮይኑ፣ እቲ ንጽባሒቱ ካብ ሰዓት 11 ባዶ ባዶ ዝተኻየደ ናይ ምቕራም ስራሕ እዩ ነይሩ። ዕዲ ኸይድና፣ ካብ ዕዲ ምስ ሓለፍና ግን ከምዚ ጎቦ ኣለዋ፣ ማይ ኣለዋ። እቲ ማይ ክትሰትዮ ከለኻ ጥዑም እዩ። ሕጂ እንታይ ይገብረካ ግን፣ ክትሸይን ከለኻ ደም ትሸይን፣ ቅርጸት ትገብረልካ ገለ። ሕጂ ንሕና እተን ደቂ ኣንስትዮ ንሕና ጥራሕ መሲልና ኣይሓበርና። ደሓር እሶም ከዓ ከምኡ ኣለዎም። ድሒራና ኢና ንፈልጦ ዘለና። ሕጂ እታ ዕላል ትስማዕ ማለት እዩ። ንሕና ነንሕድሕድና ዕሊልና ኣለና፣ ንሳቶም ከዓ ብገለ ይዕልሉና። ሕጂ ናይ ምንታይ ደኣ ከመይ እስኻ ኩልኩም ከዓ ከምኡ ከም ትኾኑ ዘለኹም? እወ። ወይ እሞ እዚ ገለ ማዕድን ኣለዎ ማለት እዩ፣ እቲ ማይ ገለ ኢልና ማለት እዩ። ካብቲ ቦታ ምስ ከድና ግን ብድሕሪኡ ዝተረኣየ ክስታይ ኣይነበረን። ዕዲ፣ መውጋእቲ፣ መስዋእቲ ነይሩ እዩ፣ ግን ፈኩስ እዩ። ከምቲ ዝፈራሕናዮ፣ ከምቲ ከጋጥመና ክእል እዩ ንብሎ ንሕና ኣየጋጠመናን። ስለዚ ዕዲ ምስ ተታሕዘ እንታይ ይኹን? ንሕና ጸላኢ ገና ኣይመጸናን። እቲ ሓድሽ ሓይሊ ዝበሃል ክመጽእ እዩ፣ ክጎድል እዩ፣ ካብ ኣስመራ ክጎድል እዩ፣ ካብ ደቀምሓረ ዝበሃል ነበረ ኣይጎደልን። ክቕጸል ኣለዎ ተባሂሉ ብላዕሊ ትእዛዝ መጺኡ። ናበይ? ናብ ኣፈምቦ።